عزوز سلامتنا نقدم كبران تخطاتلتي إرتريان ميديا نيتورك نساعت زي زدالنا زيناتات وشتن وصان النهم زينا نقرب لكم سليمان عثمان عبي ليديا تخل مريم كومون بيتروس منقسنينا أبا زوبا دبوب استرأي وراران بطان مقصار زجمر سرح بأدمعنتي قدسلالهم عرستوت قلب أب مروت أزرقتي كتوكرو مزاخري قريبهم أب نوزوبات السنة شفنا مكتتال كدم حرسي لعلى 9 تنميتاويت بتيحوم أب شلاب أب تقرب نمسان زكاية زلو تصعري تصبغوت يترقيبهم أربحت نهبين أوزوبا من دفرا نتفتاتهم عبيت كم زمزقبة قليتهم أب إسبانيا بسنكي كورونا فيروس الصعب زلو موت بموساقو أب هوسبيتالات سرحو غنازون كبارو ريسان سرحتنياتات يوسخونا بمبال سرح دونا يمبال أدما كايدوم منغست بريطانيا كالاي معبل كورونا فيروس نمكتا هزبي ن4 سامنتات كابيتو كيوتس وسينوم براريت مكينة أب غودناتات هاجرات أوروبا وحبرت نختنكساغس فؤاد رخيبام أذربيجان سراويت أرمينيا كاب لؤلاو جزءات هاجرو كيوتس نستجمر وتدراو سقومتي كم زي قارص أفليتوم تركي أب مأكلاي بحر تكايدو زلا دهساس بحريا وغاز كساب مفارق نايزور حزيك تصنح مخانو فليتام عطو قجل فارك أب كلتشان 16 مس منغست كولومبيا لحرزبة صحو سممع 336 أبالاتو كم اتقتلو كسيسوم أب بحر إيجيان بستخست حدقا من كتكات مدرنا يزموت سبات قطري سوسا بتيحوم أب زوبا دبوب زترأي وراران بطان مقوططار زتجمر السراح بعد معنت يقتلالو كاب إثيوبيا سجيرو أب زتفلاليان وزوباتات دبوب زترأي أسلتاتان بطان مقوططار بحيال ودابن سوسافن أبالات حيلتات مكلخال هزبي كيلاتات حرشان من محدارات زتجمر السراح بعد معنت يقتلالو كابتن زوباتات بمسارة زبطحنا حبريتا اسلتاتان بطا كاب 26 كساب 29 تقمتي ابنو زوباتات عدو خالا دقم حاره صرونا ماي عيني امن حيلي سغنيتي عد قيحن سنعفن اب 56 بوتاتات كمتراي بزكايد زلو ناي منصق مدحانيت سرحات اب قصصر يوعل كم زلو كفلت تخايلولم نتعق نايت ببمعلتو كاب إثيوبيا زساقم زلو اسلتاتن زشفنو مريتن بمغنزاب توسختي نصقت مكاينن موترايزد منصقيتاتن نابت خبابيتات كم تلاخذ زتقاسه حبريتا ابزز ترايلو بوتا حيال ناي مقتال سقمتي يوسد سلازلو اتعسلن اب كالوت كبابيتات ناي مسغام تخلو ازي تحت مخانو افليطوم نبرتي أبزهابو ورئيتو زأكل مدهانيت منطق مسارحيتاتن عاقم سبن بإوانو سالا زتوافره زرعتهم كابت زساقو دحينو كمزلو حبيرام حرصوت قلب أب مروت أزرقتي كتكرو مزخاخر غريبو زي معوري كونتات زنابن سعبينات كليماوي ممزبالن أب قمت بمتاو حرصوت درقن حماماتنا بزتصاور مروت أزرقتي كتكرو حلافة بيت صحفة حرشة أبنو زوبا قلب آتو زكارياس كيدانة أزخاخيروم نسوا أبزهابو حبريتا لو معامت زناب دونجيو بمجمارو كي أكل زراتي أب مولاد كي بتحق ألتفو كم زقارة بمحبار أب كم زكونتات أب حتى إرجزي زقات وزرات مزوتار حجاز 5 خانة قليتهم أبتنو زوبا أكل ترتاتن نيك بأزرقتن زلمعو 3500 هكتار كم زلو زحبرة آتو زكارياس كونتات زراتي مزنبرة كونتات زناب بزوح تسفو كم زيكونة أنتيرو لمعت جرادين بزملكت دماتو زكارياس زلوا ديغاتات اخل ماي بموهلالن اب لمعت مسنو بقليل زيت متابركتو يغبرا كم زلوا بمحبار حرصت اب مبزح مروت زر دنش بعتو بيسرحو سلازلو اتبابع توتي يرخبو كم زلو نطفتات مربح نهب دما صبوق غسغاس يمزغب مهلاو غليصوم أما حدار نوزوبا قلب أتو يمان مبرحتو ندخم كونتات كرامات زرعتن لوم زبن بمتقاس تبزبلت ماين معقاب حرص صوت مريتهم كزاليون كجرفون وتتاونتهم نمخعبات دما بقبق كدكعون كلا سالسون أزخاخيروم أبنو زوبات السنة شفنا مكتتال قدم حرسي لعلى 9 مئتاويت بتصيحو أبنو زوبات السنة أبتكالات عنا سرع مكتتال قدم حرسنا يزقبرا نفس صورات قطري 9 مئتاويت كم زبتصحي حلافي أقلقلوت عنا تنو زوبا أتو قبره واتخسته قليتهم
እቲ ተመዝጊቡ ዘሎ ዕቤት ውጽኢት ጻዕሪ ትካላት ጥዕናን ወለንታውያን ኣገልገልቲ ጥዕና ዓድን ምዃኑ ዝጠቐሰ ኣቶ ገብሪ ህይወት ኣብ ውሽጢ 9 ኣዋርሕ ሸፈነ ክሳበት ናብ 93 ሚእታዊት ክብ ከም ዝበለ ብምሕባር 82.5 ሚእታዊት ዓድታት ከም ዝመርሖ ከባብያዊ ጽሬት ከም ዘተግበራ ኣረዲዮም ሎም ዘበን ምዝነበረ ሰናይ ክራማት ኣብ ዝእዋን እዚ ተርእዮ ሕማም ዓሶ ካብ ናይ ዝሓለፈ ዓመት መጠናዊ ወሰኽ እኳ እንተገበረ ዝሰዓበ ሞት ግና ከም ዘየለ ብምግላጽ ድማ ምንጻቅ ፀረ ጣንጡ መድሃኒትን ወፈራታት ጽሬትን ካብ ቀንዲ ሜላታት ምክልኻል ምዃኖም ህዝቢ ንትግባሪኦም ቀጻሊ ክሰርሕ ኣዘኻኺሮም ሓላፊ ማእከል ጥዕና ከተማ ተሰነይ ኣቶ በርሀ ሓድጉ ብወገኑ ኣገልግሎት ክታበት ክትትል ቅድመ ሕርሲ ወለንታዊ መርመራ ደም ምክትታል ትሕቲ 5 ዓመት ህፃናትን ኣገልግሎት ሕክምና ዓይንን ኣብታ ማእከል ጥዕና ካብ ዝወሃቡ ኣገልግሎታት ምዃኖም ኣፍሊጦም كيلا حكمنا عيني أتو عبد السلام إيمان دما مجمار أقلقلوت حكمنا عيني نهزبي كابزي تدلي وطعيتات كم زرحانة بمحبار أبتاتكال انت قلقلت منتر عينهم زعدلن مت أنا نقص متبحت عينهم زكايدن أبريهم حلافي أقلقلوت عنا ابن أزوبات السنة أتو قبره واتخستا مدم دمتا اتنو أزوبا عبدو بمهلاو سقردو باو حمامات نمكل خال هزبي كاب فنو مقشاتات كقطب أزخاخيروم ኣብ ሸላብ ሓብቲ ገረብ ንምስሳን ዝካየድ ዘሎ ጻዕሪ ጽቡቕ ውጽኢት ተረኺብዎ ኣብ ንእዞባ ኣቑርደት ነበርቲ ምምሕዳር ከባቢ ሸላብ ሓብቲ ገረብ ከባቢያዊ ንምዕቃብን ንምስሳንን ዘካይድዎ ዘለዎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓቢሮም ንሳቶም ኣብ ዝሃብዎ ሓበሬታ ኣብ ከባቢኦም ዝርከብ መበቆላዊ ኣግራብ ብሰንኪ ዘይሕላፍነታዊ ኣጠቓቕማ ሓደጋ ምጽናት አንጸላሊዎም ምጽንሑ ብምጥቃስ ንምዕቃቡ ብዝወሰድዎ ተበግሶ ኣብዚ ግዜ እዚ ብትሕዝቶን ዓይነትን ናብ ንቡር ይምለስ ከም ዘሎ ገሊጾም ዘውጽእዎ ውሽጣዊ ሕጋጋት ምስቲ ዝካየድ ዘሎ ሓለዋ ተደሚሩ ኣብ ሃብቲ ገረብ ከባቢኦም ምምሕያሽ ከም ተራይ ዝሓበረ ኣማሓዳሪ ምምሕዳር ከባቢ ሸላብ ኣቶ ሁሴን መሐመድ ዓሊ ንቐጻሉውን ዕቱብ ምክትታልን ሓለዋን ከም ዝግበረሉ ኣረዲዮም ኣብ ሓለዋ ኣግራብ ዝተዋፈሩ ኣብ ዝሃብዎ ሓበሬታ ኣቐዲሙን ሕርሻዊ መዓላን ፈሓምን ተባሂሉ ብዘይንሕስያ ዝቆረጽ ዝነበረ ኣግራብ ኣብዚ እዋን እዚ ሰላ ዝተገብረሉ ሓለዋን ክትትልን ናብ ንቡር ይምለስ ከም ዘሎ ሓቢሮም أربعة نؤزبا من دفرا نتفتاتهم عبيت كم زمزقبة قليتهم أبن أزبا من دفرا زركبو أربعة نهبي زواهل الوطا مكرو مستبكي لا تتزوهابهم أبتها حزان أتألا ليان نهب زتكورة موياوي مخر تدميرو تأقاتات كبابيهم بقبق بممزماس نتفتاتهم أب ممعبالن مهرتهم أب مقعباتن زمسكن قدا كم زلوه قليتهم كاب حدا أوفو كاب إسراك ساب إسان 5 كيلو معاري رخبو 5 لو زحبرو تماربحتي بدت تزبابيعهم نتبو حد كوفوتات تجمرو وسرح ببقزيو يما قبلو كم زلو بمتكاس أبي مسيسان هابت قرب بزلع عليك ساتوفو زلوهم دلونت عرقاقيتهم أبي تحفت حرشان وزبا من دفرا أوها هذا هابت انسسا أتو هابتهم لاينة توم 4 نهبي كاب بهلاو قفو ناب زمناوي كابولك أو دما نابتكال درجة كم تساقاقرو بمقلات كساب سوسان كلتن بتكال زربحو كم زلو أبريهم كاب كند بدوهات من ربح نهبي برسات أقرب مخانو زتقاسا أتو هابتهم نهبي عبرسات الزهبو مهرت معر أبي موحاس أكبابون تراسي لزلوه حبرة سب نواننت نهبي أدلاي دقف كقبرلهم أبي من ربح نهبي كنتفون الزدالي والكساو الدما بممحدارات كتابابعو تلابيهم أب زينا وطاي أب إسبانيا بسنكي كورونا فيروس الصعب زلو موت بموساقو أب هوسبيتالات سرحو غنازون قبارو ريسان سراحتينياتات يوسخونا بمبال سراح دونا يمبال أدما كايدوم محبر قبار إسبانيا كمتي أب قدماي معبر لبدا كورونا فيروس ناي ورح مغابيت أغاتي مزنمره مدنو غاي ناي قبري نخي أغاتم بمسغا طلبات كمزا قربت حبيرون مبزعتنا هاجراتي أوروبا بخلاي معبر لبدا كورونا فيروس يتقع مهلاونن أبتا هاجر متن موتون بتماسسالي وسخ مهلاو يفلات زبزح هاجرات أهجرون نتي بنهر زوسخ زلو لبدا نمكتا كم ساعات أوتون مرقاتن زعم السلس تفلالي سقمتاتا موسادير كبا እቶም ኣብ ምግናዝ ሬሳን መካነ መቃብርን ዝሰርሑ ስፓኛውያን ብሰንበት ኣብ ዝገበሮ ናይ ስራሕ ዶም ናይ ምባል ኣድማ ኣብ መላእ ስፓኛ ዝርከቡ ኣባላት እቲ ማሕበር ከም ተሳትፍዎ ተገሊጹ بعربي ሚኒስትሪ ጥዕና ስፓኛ ኣብታ ሃገር ኣብ ሓንቲ መዓልቲ ሞት ናይ 239 ሰባት ከም ተመዝገበ ምሕባር ይዝከር ኣብ ስፓኛ ኣብ ወርሒ መጋቢት ብዝነበረ ብዙሕ ሞት ሬሳታት ከይተቐብረ ክሳብ ሓደ ሰሙን ይጸንሕ ምንባር ይሕበር ኣብ ስፓኛ 1.1 ሚልዮን ሰባት ብኮሮና ቫይረስ ክልከፉን ከለው ልዕሊ 35800 ከዓ ከም ዝሞቱ ይሕበር ካብ ዜና ኮሮና ቫይረስ ከይወፀና መንግስቲ ብሪጣንያ ካላይ ማዕበል ኮሮና ቫይረስ ንምግታ ህዝቢ ን4 ሳምንታት ከቤቱ ከይወፅእ ወሲኖም
ቀዳማይ ሚኒስትር ቦሪስ ጆንሰን ነቲ እናዓረገ ዝመጸለ በዳን ምቁጽጻር ተረርቲ ስጉምታት ክውሰዱ ስለ ዘለዎም ህዝቢ ነቲ ካብ 5 ሕዳር ክሳብ 2 ታሕሳስ 2020 ዝጸንሕ ካብ ገዛኻ ናይ ዘይምውጻእ ትእዛዝ ከኽብሮ ኣተሓሳሲቡ ብመሰረት እዚ ሓድሽ ውሳነ ኣብያተ ምግብን መስተን ዝርከብዎም ትካላት ወሃብቲ ኣገልግሎት ንዓማዊል ምእንጋድ ከቋርጹ ህዝቢ መሰረታዊ ሃለኽቲ ንምዕዳግ እንተዘይኮይኑ ኣብ ዝኾነ እዋን ክወፅእ ከም ዝተኸልከለ ተፈሊጡ በቲ ብልዑል ናህሪ ዝላባዕ ዘሎ ለበዳ ዝተሻቐሉ ሰብ መዘጥዕና ብሪጣንያ እቲ ተወሲኑ ዘሎ ኣብ ገዛኻ ናይ ምጽናሕ መዓልታት ኣብ መጠን ምልባዕ ናይቲ ቫይረስ ምምሕያሽ ምስ ዘይርአ ክነዋሕ ከም ዝኽእል ኣሚቶም ኣለዉ ይኹን እምበር ኣብያተ ትምህርቲ ህንፃዊ ንጥፈታትን ምስናዕን ስርሖም ክቕጽሉ ምዃኖም ተገሊጹ ኣብ ብሪጣንያ ጠቕላላ መልከፍቲ ኮሮና ቫይረስ ልዕሊ 1 ሚልዮን ክበጽሕ እንከሎ በቲ ለበዳ ናይ ዝሞቱ ሰባት ቁጽሪ ድማ ናብ ልዕሊ 46500 ደይብሎም ካልኣይ ማዕበል ለብዒ ኮሮና ቫይረስ ኣጋጢሞን ዘሎ ሓያሎ ሃገራት ኤውሮጳ ተመሳሳሊ ተሪር ናይ ምዕጻው ስጉምትታት ይወስዳ ምህላወን ይፍለጥ ኣብ ዓመት 2012 ኣብ ሃገር ሆላንድ ብኩባንያ ፓልቪ ዝተማህዘት ክትበርር ትኽእል ሊበርቲ ብዝብል ስም እትፍለጥ ነፋሪት መኪና ኣብ ጎደናታት ሃገራት ኤውሮጳዊ ሕብረት ክትንቀሳቐስ ከም እትኽእል ፍቓድ ረኺባ እኳ እንተላ ናይ ምብራር ፍቓድ ከም ዘይረኽን ተፈሊጡ ኩባንያ ፓልቪ ድሕርቲ ናይ ነዊሕ እዋን ጻዕርን ብዙሕ መሰናኽላትን ምስጋርን ኣብ ዓለም መወዳድርቲ ዘይብላ ንዓለም ለኻዊ መምዘኒታት ድሕነት እተማልእ መኪና ክምህዝ ክኢሉ ከም ዘሎ እዩ ሓላፍታ ኩባንያ ሮበርት ደማግሴ ገሊጹ እዛ ክልተ ኮፍ መበሊ 3 መንኮርኮርን ናይ ላዕሊ መንገብገብን ዘለዋ መኪና ቤንዚንያ ትጥቀም ኣብ መሬት 160 ኪሎ ሜትር ኣብ ሰዓት ትሕንበብ ኣብ ሰማይ ድማ 180 ኪሎ ሜትር ኣብ ሰዓት ትበርር ናይ ፍሬኖን ዝወፅእ መጠን ትክን መርመራ ድሕሪ ምግባር ፍቓድ ከም ዝረኸበት ድማ ተፈሊጡ እዛ በራሪት መኪና ኣብ 3800 ሜትሮ ብራኸ ክትበርር ትኽእል ኮይና ዋጋ ክሳብ 500,000 ዩሮ ክበጽሕ ከም ዝኽእል ይግመት ኣብ ዓመት 2022 ኣብ ቀዳማይ ፍርያታ 9 መካይን ክፈርያ ምዃንን እቲ ኩባንያ ሓቢሩሎ ብዘይካ ሆላንድ ቼክ ስሎቫኪያ ጃፓን ቻይናን ኣሜሪካን ከምዚኣ ዓይነት መኪና ይማዕብላ ከም ዘለዋ ተፈሊጡሎ መራሒ ናይዛ መኪና ናይ ምብራር መብርሒ ፍቓድ ክህልዎ ከም ዝግባእ ሓላፊታ ኩባንያ ይሕብር አዘርባይጃን ሰራዊት አርሜኒያ ካብ ሉዓላዊ ግዝአት ሃገሩ ከይወፀ ንዝተጀመረ ወታደራዊ ስጉምቲ ከምዘ የቋርጹ አፍሊጦም ፕሬዝደንት አዘርባይጃን ኢልሃም ኢሊየቭ ሰራዊት አርሜኒያ ካብ ሉዓላዊ ግዝአት ሃገሩ ከይወፀ ንዝተጀመረ ወታደራዊ ስጉምቲ ከምዘ የቋርጹ አፍሊጦም ነቲ ኩነታት በሰላማዊ መንገዲ ክዓርፍ ድሌት ሃገሩ ምዃኑ እንተኾነ ግና አርሜኒያ ንናይ ሰላም ተበጉስታት ቅርብነት ከምዘይብላ ፕሬዝደንት አሊየቭ ወቂሶም በተሻትሻይ ሰሙኑ አቁፂሩ ዘሎ ደብዳብ ከቢድ ብረትን ሚሳይላትን ኣብ ልዕሊ ሰራዊት አርሜኒያ ከቢድ ሰብኣውን ንዋታውን ክሳራታት ከም ዝወረደ አዘርባይጃን ትገልጽ አርሜኒያ ብወገና ኣብ ልዕሊ ሰራዊት አዘርባይጃን ተመሳሳሊ ክሳራታት ይወረድ ከም ዘሎ ብምጥቃስ ተካይዶ ዘላ ወታደራዊ ስጉምቲ ከተሐይሎ ምዃና አፍሊጣ በዚ ድማ እቲ ጉዳይ ኣብ ቀረባ እዋን ክዓርፍ ዘሎ ተኽእሎ ጸቢብ ምዃኑ ወታደራውያን ተንተንቲ ይእምቱ ነቲ ካብ 27 ጥቅምቲ ኣትሒዙ ዝቕጽል ዘሎ ግጭት ንምህዳእ ዝተበጽሐ ስምምዕ ምቁራጽ ተኽሲ ብተደጋጋሚ ክጣሓስ ምጽንሑ ይፍለጥ በቲ ግጭት ካብ ክልቲኦም ወገናት ልዕሊ 5,000 ከም ተቆትልያ ሩስያ እትሕብር እቲ ጉዳይ ኣብ መንጎ አርሜኒያን አዘርባይጃንን ጥራይ ዘይኮነ ኣብ መንጎ ሩስያን ሃገራት ምዕራብን ዘይምቅዳው ክፈጥር ጀሚሩ ከም ዘሎ ተንተንቲ ይገልጹ ቱርኪያ ብምብራቃዊ ማእከላይ ባሕሪ ተካይዶ ዘላ ዳህሳስ ባህርያዊ ጋዝ ክሳብ መፋረቕ ናይ ዝወርሒ እዚ ክጸንሕ ምዃኑ ፍሊጣ ነቲ ስጉምቲ ዝኾነነት ግሪክ ኢዳ ጣሚራ ከም ዘይትዕዘቦ ትሕብር ብምህላዋ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው መሪሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ ቱርኪ ነቲ ዳህሳሳዊ ንጥፈታት ድሕሪ ጽባሕ 4 ሕዳር ከተቋርጾ ምዃንያ ክትገልጽ ጸኒሓ ሓይላን ሃገራት ነቲ ጉዳይ ኢደን ከእትዋሉ ጀሚረን ብምህላወን ኣብ ሓጺር እዋን ዝዓርፍ ከም ዘይመስል ምስቲ ኩነታት ቅርበት ዘለዎም ወገናት ክገልጹ ጸኒሖም እዮም ኤውሮጳ ሕብረት ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ከጠንቅቕ ምጽንሑ ዝፍለጥ ኮይኑ ቱርኪ እውን ተመጣጣኒ ስጉምቲ ከም ትወስድ ክትሕብር ጸኒሓ ኣብ 2016 ኣብ መንጎ ሰራዊት ኮሎምቢያን ዕጡቕ ጉጅለ ፋርክን ድሕሪ ዝተበጽሐ ስምምዕ ሰላም ብውሕዱ 236 ኣባላት ፋርክ ከም እተቆትሉ እቲ ዕጡቕ ጉጅለ ከሲሱ ድሕሪ እቲ ዝተበጽሐ ስምምዕ 13,000 ኣባላት ጉጅለ ፋርክ ዕጥቆም ከም ዘውረዱ እንተኾነ ግና ሰራዊት መንግስቲ ኣብ ልዕሊኦም መጥቃዕቲ ከካይድ ከም ዝጸንሐዮም እቲ ዕጡቕ ጉጅለ ዝወቅስ ዘሎ
ትማሊ ሓደ ሕዳር ብኣማይት ዝቁፀሩ ኣባላት ትጉጅለ ዝነበሩ እሞ ዕጥቆም ኣውሪዶም ናብ ሰላማዊ ህይወት ዝተመልሱ ነቲ ብሰራዊት መንግስቲ ኮሎምቢያ ይካየድ ከም ዘሎ ዝግለጽ መጥቃዕትታት ዝቃወም ሰላማዊ ሰልፊ ኣብ ከተማ ቦጎታ ከም ዘካየዱ ይፍለጥ። ይኹን እምበር መንግስቲ ኮሎምቢያ ሓያለ ካብቶም ዕጥቆም ዘውረዱ ኣባላት ጉጅለ ፋርክ ዳግማይ ከም ዝዓጥቁ ብምሕባር ነቲ ብፋርክ ዝቐረበ ክሲ ነጺግዎሎም። ኣብ መንጎ ሰራዊት መንግስቲ ኮሎምቢያን ዕጡቅ ጉጅለ ፋርክን ንልዕሊ 50 ዓመታት ዝቐጸለ ዕጥቃዊ ግጭት ብውሕዱ 260,000 ሰባት ከም ዝተቆትሉ ሚልዮናት ከም እተመዛበሉን ጸብጸባት ውድብ ሕቡራት ሃገራት ይጠቅስ። ብ30 ጥቅምቲ ንቱርክን ግሪክን ኣብ ዘዳውብ ባሕሪ ኤጅያን ብዝተኸስተ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁፅሪ 60 ከም ዝበፅሐ ጸብጸባት ሓቢሮም። ዛጊት ቁፅሮም ዘይተነጸረ ግዳያት ብፍርስራስ ህንጻታት ተደብዮም ከም ዘለዉ ዝጠቐስቶም ጸብጸባት ቁፅሪ ምዉታት ብተዓጻጻፊ ክዛይድ ከም ዝኽእል ኣሚቶም ኣለዉ። ብሰንክቲ ኣብ 16 ኪሎ ሜትር ማዕሞቕ ማያት ዘጋጠመ ተፈጥራዊ ሓደጋ 900 ከም ዝቐሰሉን ከቢድ ንዋታዊ ዕንወት ከም ዝሰዓበን ይግለጽ። ድሕሪ ተዘጋጠመ 7 ሬክተር ምንቅጥቃጥ ምድሪ ልዕሊ 800 ድሕረ ምንቅጥቃጣት ከም ዝሰዓቡን ኩሉ ሜዳዊ ክሳራታት ከም ዝወስኸን ሰብ መዚ ቱርክን ግሪክን ሓቢሮም። እቲ ምንቅጥቃጥ ኣብ ምብራቃዊ ሸነኽ ባሕሪ ኤጅያን ንኡስ ሓደጋ ሱናሚ ከም ዘሰዓቡን ተገሊጹ። ኣብ ቱርኪ ኣብ 1999 ከምኡን ኣብ 2011 ብዝተኸስተ ሓደጋታት ምንቅጥቃጥ ምድሪ ብጠቕላላ ልዕሊ 23,000 ሰባት ከም ዝሞቱ ጸብጸባት ይጠቕሱ።